ቤተልሔም لما ሓንቲ ደስ ዝብል ኣሌክስ ትማሊ ፅባሕ ክረኽበካ ይደሊ እናበለቶ ነይራ لما ሓንቲ ግን ተራኺቦም ኣለዉ ማለት እዩ ከም ዝበለቶ መፅዩ ካብ ፍቓዳ ኣይወፀን መፅዩ ደስ ዝብል ድራር ተደሪሮም ደስ ዝብል ጊዜ ኣሕሊፎም ማለት እዩ። ሰላም ሰላም ኩለኹም ተኸታተልተይ ከመይ ኣለኹም? ኣነ ሰላም ኣለኹ እግዚአብሔር ይመስገን። ከምቲ ኣነ ሰላም ለለኹዎ ሰላም ክትኮን ሌላ ካብ ልቢ ይሙና እምበር ቀሲ ለማ ሓንቲ ሕቶዮ መፀኒኹ ከዓ ሊሊ እኳ ኢለ ኣሌክስ ምስ ቤተልሔም ሓዳሽ መሳርሕቱ ማለት እዩ እና ትማሊ ሪኢኹሞ ትኾንኹም ትማሊ ውህብቶ ሒዛትሉ እያ መፅያ ማለት እዩ እና እታ ውህብቶ ዝሃወቶ እውን ያኒ ብክንደይ ሞቲኡ ተቐቢልዋ እምበር ኣይቅበለኪን ኢልዋ ከምኡ ዝገበረትሉ ምክንያት ግን 2000 ሰብስክራይብ ነይሩዋ 2000 ድዩ 1000 ገለይ ሰብስክራይብ ነይሩዋ ብናቱ ሰብስክራይብ ግበርዋ ኢሉ ብናቱ ዩቲዩብ ሸር ገይሩ 4000 ኣውፅሕዋ ኢሉ 4000 ኣውፅሖምዋ ኣብ 2 መዓልቲ ማለት እዩ እና እሱ ክንዱ ይመስልኒ በቃ 4000 ተበፅሕ ዝኾነ ነገር ሰጡት ኣለካ እያ ኢላቶ ሕዚ ትሰጡት ሒዛቶ ዝመፀትካ ሱፍ እዩ ማለት እዩ። ሕዚ ግን ምንም ክኾነ ይኽእል ምስገና ይቕንየለይ በቃ ከምዚ እምበር ከምዚ ዓይነታት ውህብቶታት ክትህብኒ ኣይደልን ኢሉ ብዙሕ ደስ ኣይበለን ግን በቃ እንድሕር ደስ ዘይበለካ ኮይኑ ምንም ችግር የብሉን ክምለሶ ይኽእል እየ ኣብ ገዛ ስቒለ ከቕምጦ ይኽእል እየ ኢላቶ ከምኡ ክትብሎ ከላ ግን ብናቱ በቃ ኮርዩ ደስ ስለዘይበሎ እዩ ንሱ ከዓ በቃ ከይትኻስር ብዙሕ ገንዘብ ውፅኢ ኣልዓየ ክትብል ምንም ንምንታይ እዩ እንታይ ስለዝገበርኩላ ኢሉ እዩ ሓሲቡ ላፍቱ ቅርሺ ዝሃወትሉ ቦታ ክትምልሶ እሞ ገንዘባ ክምለሳ ይመስልዎ ነይሩ ግን ከምኡ ኣይኮነን እንድሕር ደስ ዘይበለካ ችግር የብሉን ኣነ ደጊም ገዚኦ እየ ደጊም ኮይኑ እዩ ኣይክደንን እየ ትልኮንካ ግን ዋላ ስቒለ ከቕምጦ እየ ገዛ ምስ በለቶ ግን በቃ ችግር የብሉ ኢሉ ብኣዓ ንዓዓ ደስ ንኽብላ ተቐቢልዋ ማለት እዩ እና ምስ ተቐበላ እውን ፅባሕ ሲደልየካ ኣለኹ ክትመፅእ ክረኽበካ ይደሊ ኣለኹ እያ ኢላቶ ኣይ እንታይ ክደሊኽኒ ኣነሲ ቢዚ ክኸውን ይኽእል እየ ስራሕ ካልእ ነገር ዝሕግዝ ነገር እንተልዩካ ከዓ ብስልኪ ተደዋዊልና ክሕግዘኪ ይኽእል እየ ግድን ድዮም ክንራኸብ ገለ ኢልዋ ኣነስ በቃ ግድን እየ ክረኽበካ ዝደሊ ኢላቶ ማለት እዩ ዋ እንታይ እዩ ሎማ ሓንቲ እሞ ዘይንውድኦ ኢልዋ ኣይ ሎማ ሓንቲ ልውድእ ኣይኮነን ፅባሕስ በቃ ይደልየካ እየ ናይ መጨረሻ መዓልቲ እያ በቃ ፅባሕስ ይደልየካ እየ ኢላቶ ማለት እዩ እና በቃ ደስ ይብልን ብሳ ልበሎ ግን ክትመፅእ ክረኽበካ ክብለካ ከለኹ ግን እዚ ሒዘልካ ሂበካ እኒኦ ህዚ ውህብቶ ንሱ ኢኻ ተኻዲንካ ትመፅእ እያ ኢላቶ ማለት እዩ ንሱ ከዓ በቃ ጊር ኢልዎ ዋ ንምንታይ እያ ከምዚ ዝበለትኒ እንታይ ስለዘለኪ እዩ ተኸዲነዮ ክመፅእ ምንም የብለ ኢላቶ ግን በቃ ካብ ፍቓዳ ኣይወፀን እሺ ኢሉ ተኸዲንዎ ተረኺበሉ ሎማ ሓንቲ ማለት እዩ ንሳ እውን ምስቲ ሱፍ ዝኸድ ክዳን እያ ተኸዲና ፀኒሓተላ ማለት እዩ ሪኢኹሞ ተኮይንኩም ከምዚ ጌራ ዛጋግያ ድራር ከጉርሰካ ኢላቶ እውን ተመኩራቱ እውን ብክንደይ ሞትዮም በቃ ማለት እዩ ብልመና እዩ ምክንያቱ በቃ ብዙሕ ነገር ከምዚ ክትርኢ ከለኻ እሞ ከዓ ከምዚ እናገበርካ እናሃለኻ ሰበይትኻ ክትርእየካ ከላ ብጣዕሚ በቃ ብጣዕሚ እዩ ከቢድ ምክንያቱ ንሕና ደቂ ኣንስትዮ ማለት እዩ ዋላ እዚኣቶም እዚ ልስራሕ ኢሎም ደኣ ከምዚ ይግበሩ እምበር በዓልትና በቃ ዝልልሲ ንስራሕ እዩ ኢላ ገለ በቃ ውሽጣስ ደስ ኣይብለን ምክንያቱ ከምዚ ጌራ ሱፍ ገዚኣ ከምዚ ጌራ መስተ ቀሪባ ድራር ክትእንግዶ ካብኡ ከዓ ሓደ ዓይነት ክዳን ገይሮም ከምዚሲ ከመይ ጌርካ እዩ ክትእመን ያኒ ክትኣምን ትኽእል ኢሊ ምንም እያ ክትኣምን ዘይትኽእል በቃ ንሳ ኣነ ደስ ዘይበለትኒ ቤተልሔም ኣነሲ ቀሪበካ እየ ዘለኹ ከም ሓወይ ስኻ እውን ከም ሓፍትኻ እያ ትብለላ ግን
كم أقتل الله خلاقين أمام تاكين كم حاو أيكون تيتو متلحق إن مزرعة مالتيو الصخعة زمل سلم سيدس أي ولن يو بقى أنا سي بزحقها مسته أي ستنية جين كاف مستس بنا تتفلح لي دس لأن نيرو جين تاي بقى أخوينو أي نايل بروجرام لا بقولنا لا حزن خياز جن نايدر أرجع قليل إيه أبي لبنا بصبح أي تزاجون إلى تمالتي እና ችግር ውልን ኢሉን ዓደስ ክብላ ብዙሕ ምግቢ በቃ ከጉርሰ ካላቶ ኣይፈቱን እየ በልስኻ ጉርሰኒ ኢላቶ ኣነ ንሰብ ምጉራስ ኣይፈቱን እየ ንባዕለይ ብቻ ምብላዕ እየ በቃ እዚ በቃ ንዓኣ እዚኣ ኢላ ምሒላ ተቐቢልዋ ጥዑም ዶ ኢላቶ ናይ ብዙሕ ኣትክልትታት ኣይፈቱን እየ ማለተይ መልሲ ዝምልሰሎም ለመልሲ ብጣዕሚ እዩ ዝፈርሕ ዘላ ኣሌክስ ማለት እዩ تسرح سرحسي كم زي عينة تقولن لا ساو كاري نجر لخي خلا كاري نجر لخي وزحو ايو بتعمي ايو تفرح زلا عليك سمالتيو كو خام زجرا مست قريبا بمزنحها بقى كبيديو بونت بتعمي خبيت إنها نفسي فرح لي إنها نخبري ويني أنا دسح أنزلنا أليكس ملسي بقى ملسوسي انتي قرصة بلدور إلى بلالة مالتيو نساقعة تنادد لا ملستلا نحستي شاكلات مالتي شت لا منن بقى أويوا مالتي بونت ناشت بحالي لا تم أويوا ويني هذا ፀገምስ ኣሌክስ ድንዮ በቃ የተሓሳስበሉ እዩ ብጣዕሚ የተሓሳስበሉ ንሳ ከዓ ኣጠማምታ ደስ ኣይወለተይን እያ ናብ ካልእ ነገር ክትኣቱ እያ ትመስል እዩ ዝብል ዘሎ ብጣዕሚ እዩ ዘሕስበሎም ብእውነት ብጣዕሚ እዩ ዘሕስበሉ ኣሌክስ ማለት እዩ እና ንሕና ደቂ ኣንስትዮ ሲ እንታይ ኢና በቃ ሰብ ሓዳር ዝኾንስ ቀልጢፍና ላበዓልትና ነእትዮም ብልኾነ ዘይኮነ ነገር ሂብካ ላበዓልትና ክንእትዮም እንደሊ ንምንታይ እዩ እባ እናሲ ቢተለይ ማዕተይ እዚ ከምዚ ዓይነት በቀራርባኺ ብሓውነት ድዩ ከምዚ በቃ ሓው ኢለ እየ ትብል እንድሕር ኮይንኺ ብጣዕሚ ደስ በሃሊ ግን ትሰርሕዮ ዘለኺ ናይ ሓውነት ኣይመስልን ብእውነት ኣነ ጠሚተያ እየ ንሱ ይፈርሕ ኣሎ ንሳ ከዓ በቃ ልኽትብሎ ልኽትዛረቦ በቃ እንዮ ክትዛረብ ትደሊ ኣላ ግን በቃ ዋላ ክሰቲ ከለለ ብደንቢ ጌራ እያ ትጥምተላ በቃ ክተስክሮ ድያ ደልያ ከመይ እያ ደልያ በቃ ዝኾነ ነገርስ እኒዋ እዩ ማለት እዩ በተለይ ማሓፍትና እና ጎበዝ እዩ ንፉዕ እዩ ብእውነት ኣሌክስ ኣነ እዚኣ ብጣዕሚ እየ ኣድኒቐዮ ማርያምን ኣድኒቐየ በቃ ንምልሰሎም በቃ ኣነ ካብ ድሕሪ ህዚ ኢልዋ ካብ ድሕሪ ህዚ ብከምዚ ዓይነታት ውህብቶ ብከምዚ ዓይነታት ክትቃርብኒ ኣይደልየኪ ኢልዋ ግልፂ ገይሩ ማለት እዩ ማለተይ በቃ ከም ሓዊ ሓፍቲቱ ኮይኑ ኣነሲ 4,000 ሰብስክራይብ ኣውፅሕዋ ኢለ ንፋሚሊ ተናገረሲ ክንዲዚ ክዳን ከምዚ ግብቻ ምግቢ ድራር ከምዚ መስተ ከምዚ ንወዲ በቃ ከምዚሲ ክኾን የብሊ ድሕሪ ከምዚ ትገብሮ ኮንክ ካልኣይ መዓልቲ ኣነ ንስኽን በቃ ንፈላለዩና ኢልዋ ማለት እዩ ንሳ ከዓ በቃ እሺ ምንም ኣይገብርን እየ ድሕሪ ሕጂ ኢላቶ ማለት እዩ ካብኡ ከዓ ሰንበት ደሞ ክንራኸብ ኢላቶ ኣይ በቃ የደጊም ብስልኪ ድልነት ኮንኪ ብስልኪ ቀደም ሰንበቲ ከዓ ስድራ ኣለውኒ ፋሚሊ ኣለውኒ ናብ ገዛይ ክኸይድ እየ ቀዳምና ሰንበት ናብ ገዛይ ዝኸይድ ክኸድ እየን ገዛ ኢልዋ ማለት እዩ ንሳ ከዓ በቃ ብጣዕሚ እዩ ንድድ ኢልዋ ሃመኽላ ከሎ በቃ ሰንበት ሲ ቡናኻ እንግዲካ ቡናኻ ከፍልሕልካ እየ ትመፂኻ ኢላ ቆፂራቶ ግን በቃ ካብ ሕዚ ኣነ ንስኽን በቃ ትደልኒ ትደልዮ ነገር ተልኪ ብስልኪ ደውልለይ ብከምዚ ዓይነት ግን በቃ ኣነ ኣይምቸየንን ንሓዚ ዝገበርክለይ ኣተኣናግዳ ይቐኒየለይ ፅቡቅ ድራር ፅቡቅ
مشيت مشينا بقى حجز كخد جزاي صباحنا بسرح يوا كخد من جزاي تشاولني بلا لا رأيو عم يقرا متلا مالتي وزيسي نحو تريس نا كم عينتي أدخل لا صار يوا مالتي أنا كم دي تمجبين أقدرتو بلعو صوت يلا نتشاول غد قسي بسرح يوعي صباحنا بسرح يخلى غلسي بقى شيفتو لني روا إن بقى رها نبيك راح تخلخ بقى لا تزنورتسي سيس كمي غير كايو كم حواتينا ختبل بقى مخنيات تشاوي الواس بقى ليس عماس للخنايو عم زيجر تشاوي ولا ليس عماس للخن وقرو سيما تايم ما هقبر نسخة كيف وتي عاد سكبل تو مليسا قرو خيرا سعيمو والو مالتي تشاوي لو بقى سلام إلو واحد اللي مالتي جنس أنا تمام تعدس سبلتني بولت بقى زرار بأخونا تمام تأخونا بقى دس سبلتني مريم ليلي ترى بولت ليلي ترى زي فيديو زي ترى علي اللي مالتي قد عبديا كنت هم ولي قبر عليك سايم برس من القبر أنا قري اللي أنا بيت الساعة عليك سيد الساعة برتو أصلا